ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። በብዘለኹሞ ንምዉቕ ሰላምታና ተቐበሉ ክቡራት ተኸታተልትና። ንሎሚ ዝበልናዮም ዜናታት ስፖርት ከነቕርብ ተዳሊና ኣለና። ኣቐዲምና ናይ ወትሩ ምክትታልኩም፣ ምትብባዕኩምን ነቐፌታኹምን እናተላበና ናብ ምሉእ ትሕዝትኡ ከነስግረኩም። ኣብ ሲኔማ ሰመረ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኣሌክሳንደር ኣብ ውድድር ዩሮ ክነግስ ቀሪቡ። ብዓርቢ ምሸት ኣብ ዝተኻየደ ግጥማት ዋንጫ ኤውሮጳ፣ ኤርትራዊ ሽወደናዊ ኣሌክሳንደር ኢሳቕ ብሉጽ ብቕዓት ብምንጽብራቑ መዛረቢ ማዕከናት ዜና ስፖርት ኮይኑ ኣምስዩ ኣሎ። ወዲ 21 ዓመት ኣሌክሳንደር ኢሳቕ ማልያ ሃገራዊት ጋንታ ሽወደን ወድዩ ኣንጻር ሃገራዊት ጋንታ ስሎቫክያ ኣብ ዝገበሮ ጸወታ፣ ሕልፊ ካልኦት ተጻወትቲ ናይታ ሃገራዊት ጋንታ ክደምቕ ብምኽኣሉ'ዩ ጠመተ ክለባት ኤውሮጳ ኮይኑ ዘሎ። ምስ ክለብ ሪያል ሶሴዳድ ናይ ስጳኛ ከም ኣጥቃዓይ ዝጻወት ኣሌክሳንደር ኢሳቕ፣ ኣብቲ ብ18 ሰነ ዝተሰላሰለ ጸወታ ካብ ፍርቂ ሜዳ ኩዕሶ ኮብኪቡ ንተጻወትቲ ሃገራዊት ጋንታ ስሎቫክያ ብምሽካዕ ኣንፈቶም ምስ ኣጥፍኣሎም፣ ኣብ ውሽጢ ሜዳ ሴንት ፒተርስበርግ ሩስያ ኮይኖም ብኣንክሮ ዝከታተልዎ ዝነበሩ ተዓዘብቲ ደው ኢሎም ከጣቕዑሉ እዮም ተራእዮም። እታ ፍጻመ ኣብ ናይ ሎሚ ዓመት ዋንጫ ኤውሮጳ ሓንቲ ካብተን ኣሌክሳንደር ንመቐናቕንቱ ዘሽክዓለን ሽዱሽተ ፍጻሜታት ኮይና ተሰኒዳ ኣላ። ክሳብ ሕጂ ኣብዚ ውድድር ልዕሊ ሽዱሽተ ግዜ ንመቐናቕንቱ ዘሽክዐ ተጻዋታይ የለን። ኣብ ዝሓለፈ ወቕቲ ጸወታ ማልያ ሪያል ሶሴዳድ ወድዩ ብሉጽ ብቕዓት ዘርኣየ ኣሌክሳንደር፣ ኣብዚ ግጥም እቲ ዝበለጸ ተጻዋታይ ክስመ ክኢሉ እዩ። ብፍላይ ድሕሪ ዕረፍቲ ንተኸላኸልቲ ሃገራዊት ጋንታ ስሎቫክያ ሕማም ርእሲ ኮይንዎም ኣምስዩ። ኣብቲ ጸወታ ሃገራዊት ጋንታ ሽወደን ኣብ ልዕሊ ሃገራዊት ጋንታ ስሎቫክያ 1-0 እያ ተዓዊታ። ሃገራዊት ጋንታ ሽወደን በዚ ናይ ዓርቢ ውጽኢት ንምድባ ብ4 ነጥቢ ክትመርሖ ክኢላ ኣላ። ኣብቲ ናይ ዓርቢ ጸወታ እንተ ትዕወት ናብ ዝቕጽል ግጥም ኣውዲቕካ ምሕላፍ ምስጋራ ተረጋግጽ ዝነበረት ሃገራዊት ጋንታ ስሎቫክያ ንሃገራዊት ጋንታ ሽወደን ብ3 ነጥቢ እያ እትድሕራ። ዝሓለፈ ዓመተ ስፖርት ኣሌክሳንደር ኣብ ላሊጋ 17 ሸቶታት ብምምዝጋቡ ብሉጽ መንእሰይ ተጻዋታይ ናይቲ ውድድር ኮይኑ ምሽላሙ ኣይርሳዕን። እዚ ብሽወደናውያን ኣፍቀርቲ ስፖርት ተካኢ ዝላታን እናተባህለ ዝጽዋዕ ዘሎ ተጻዋታይ ኣንጻር ሃገራዊት ጋንታ ስጳኛ እውን ብሉጽ ብቕዓት ብምንጽብራቑ ኣዒንቲ ዓበይቲ ክለባት ኤውሮጳ ስሒቡ ይርከብ። ኣሰልጣኒ ሃገራዊት ጋንታ ሽወደን ኣንደርሰን ድሕሪ እቲ ግጥም ንመርበብ ሓበሬታ ማሕበር ኩዕሶ እግሪ ኤውሮጳ ኣብ ዝሃቦ ሓበሬታ፣ ንኣሌክሳንደር ሕልፊ ካልኦት ተጻወትቱ ክንእድ እዩ ተሰሚዑ። ኣብቲ ዝገበሮ ዝርርብ፣ ኣንደርሰን ካብዚ ወዲ 21 ዓመት ኣጥቃዓይ ገና ዝጽበዮ ተኣምር ከም ዘሎ ይሕብር። ኣሌክሳንደር እቲ ዝነኣሰ ንሃገራዊት ጋንታ ሽወደን ሸቶ ዘመዝገበ ተጻዋታይ ዝብል ክብሪ ሒዙ ዘሎ እዩ። ኣሌክሳንደር ወዲ 17 ዓመት እንከሎ እዩ ኣብ 2017 ኣንጻር ሃገራዊት ጋንታ ስሎቫክያ ሸቶ ኣመዝጊቡ። ሪያል ሶሴዳድ ነዚ ብሉጽ ኣጥቃዓይ ብቐሊሉ ከም ዘይትሰዶ ርጉጽ እኳ ተኾነ፣ እንግሊዛውያን ክለባት ሊቨርፑልን ኣርሰናልን ግና ድሮ ወከልተን ናብ ስጳኛ ክሰዳ ጀሚረን ከም ዘለዋ ይሕበር። ብፍላይ ሊቨርፑል ዝሓለፈ ዓመተ ስፖርት ዘዕግብ መስመር መጥቃዕቲ ከም ዘይነበራ ስለ ዝተረድአት፣ ንኣሌክሳንደር ኣብ ምውናን ድሕር ከም ዘይትብል ይንገር ኣሎ። ብዘይካዚ ክለብ ቸልሲ እውን እንተኾነት መስርሕ ምስግጋር ሃላንድ እንተዘይሰሊጥዋ፣ ንኣሌክሳንደር ንምውናን ኣብ ዝግበር ቅልስ ብምሉእ ሓይላ ከም እትረጋረግ እዩ ዝንገር ዘሎ። ዋጋ ሃላንድ 150 ሚልዮን ፓውንድ፣ ዋጋ ኣሌክሳንደር ድማ 60 ሚልዮን ፓውንድ ይግመት ብምህላዉ ግና፣ ቸልሲ ንሃላንድ ገዲፋ ናብ ኣሌክሳንደር ከተቋምት ከም እትግደድ እዩ ዝሕበር ዘሎ። ብ21 መስከረም 1999 ኣብ ሽወደን ከተማ ስቶክሆልም ካብ ኤርትራውያን ስድራ ቤት ዝተወልደ ኣሌክሳንደር ኢሳቕ ገና ወዲ 6 ዓመት እንከሎ'ዩ ኣብ መሰልጠኒ ማእከል ኩዕሶ እግሪ ተጸንቢሩ። ምስታ ዘዕበየቶ ሽወደናዊት ክለብ ድሕሪ ምጽዋቱ ድማ ብ9 ሚልዮን ዩሮ እዩ ኣብ 2016 ናብ ጀርመናዊት ክለብ ቦርሲያ ዶርትመንድ ተጸንቢሩ። ኣብ ሓምለ 2019 ድማ ናብዛ ሕጂ ወኒናቶ ዘላ ስጳኛዊት ክለብ ሪያል ሶሴዳድ ተሰጋጊሩ። ሜትሮን 90 ቁመትን 70 ኪሎ ግራም ክብደትን ዝውንን ኣሌክሳንደር ኣብዚ እዋን ብቆማት ኣጥቃዓይ እዩ ዝልለ። ሞሪኖ ንራሞስ ይሃድን። ኣሰልጣኒ ሮማ ኮይኑ ተቖጺሩ ዘሎ ሞሪኖ፣ ነቲ ዝሓለፈ ሰሙን ካብ ሪያል ማድሪድ ብንብዓት ዝተፋነወ ገዲምን ምኩርን ተኸላኻላይ ስጳኛዊ ሰርጂዮ ራሞስ ምስኡ ክጽንብሮ ከም ዝደሊ ይሕበር ኣሎ። በዚ ድማ ራሞስ ናይ መወዳእታ መዓልብኡ ሴሪኣ ኢጣልያ ክኸውን ከም ዝኽእል ተንተንቲ ስፖርት ግምታቶም ይህቡ። ሞሪኖን ራሞስን ኣብ ማድሪድ ንሓያለ ዓመታት ብሓደ ከም ዝሰርሑ ዝፍለጥ ኮይኑ፣ ኣብ መንጎኦም ፍሉይ ምርድዳእን ውህደትን ከም ዝነበሮም ይንገር። ምስ ሎስ ብላንኮስ ን16 ዓመታት ዝተጓዕዘን ሓያለ ዋናጩ ዝዓተረን ራሞስ፣ ካብ ዝመጽእ ባሕቲ ሓምለ ጀሚሩ ናብ ዝደለየቶ ጋንታ ብነጻ ክኸይድ ዝዓግቶ ከም ዘይብሉ እዩ ዝሕበር ዘሎ። ነዚ ዝመዝመዘ ሞሪኖ ድማ፣ እቲ ተኸላኻላይ ናብ ሮማ ዝመጸሉ መገድታት ኣልዒሉ፣ ምስቲ ስጳኛዊ ድሮ ዝርርብ ከካይድ ጀሚሩ ከም ዘሎን ኣእሚኑ ከፈርሞ ከም ዝኽእልን ጋዜጣታት ስጳኛ ጸብጺበን ኣለዋ። ፖል ፖግባ እቲ ዝለዓለ ተኸፋሊ ፕሪመር ሊግ ክኸውን ጠለብ ቀሪቡሉ። ማንቸስተር ዩናይትድ ንፈረንሳዊ ፖል ፖግባ ኣብ ክለባት ፕሪመር ሊግ እቲ ዝለዓለ ተኸፋሊ ተጻዋታይ ከም ዝኸውን ክገብሮ እየ ክትብል ሓቢራ። እዛ ዓርሞሽሽ እንግሊዛዊት ክለብ ኣብ ልዕሊ እዚ ወዲ 28 ዓመት ተጻዋታያ ዘለዋ ኣድናቖትን ቅብጥሮትን ትገልጽ ዘላ፣ ንሱ ምስኣ ዝኣተዎ ውዕል ክዛዝም ሓደ ዓመት ተሪፍዎ ኣብ ዘለወሉ እዋን እዩ። ብመሰረት ሓበሬታ ማንቸስተር ዩናይትድ ከኣ ፖል ፖግባ ዝመጽእ ዓመት ውዕሉ ምስ ዛዘመ ኣብ ሰሙን 400,000 ፓውንድ ደሞዝ እናተኸፍለ'ዩ ዳግማይ ን5 ዓመታት ዘጽንሖ ውዕሉ ከሐድስ ጠለብ ዝቐርበሉ ዘሎ። ሰሙናዊ 300,000 ፓውንድ እናተኸፍለ ክሳብ 2022 ምስ ዩናይትድ ውዕል ከቲሙ ዘሎ ፖግባ፣ ዝመጽእ ዓመት እንተ ደኣ ኣብ ሜዳ ኦልድ ትራፎርድ ዘጽንሖ ውዕል በዚ ቀሪቡሉ ዘሎ ዘወናውን ደሞዝ ኣሐዲሱ፣ ካብ ተጻወትቲ ፕሪምየር ሊግ እቲ ዝለዓለ ደሞዝ ዝኽፈል ተጻዋታይ ዝብል ክብሪ ክሕዝ እዩ። ማንቸስተር ዩናይትድ እዚ ኩሉ እትገብር ዘላ፣ ፖግባ ካብኣ ንኸይወጽእ መጻወድያ ንምግባር ዝዓለመ ከም ዝኾነ ድማ ይሕበር። ንሃገሩ ፈረንሳ ወኪሉ ኣብ ግጥማት ዩሮ ተጸሚዱ ዘሎ ፖግባ፣ ነዚ ብክለቡ ቀሪቡሉ ዘሎ ውዕል ናይ ምሕዳስ ጠለብ ተቐላጢፉ መልሲ ከም ዘይህበሉ ተዛሪቡ ኣሎ። ይኹን እምበር ንሱ ካብ ሕጂ ንደሓር ጠመትኡ ኣብ ሃገሩ ከም ዝገብር ሓቢሩ ኣሎ። ምስ ማንቸስተር ዩናይትድ ገና ሓደ ዓመት ተሪፉኒ ኣሎ። ነዚ ኩሉ ሰብ ዝፈልጦ እዩ። እንተኾነ ክሳብ ሕጂ ውዕል ናይ ምንዋሕ ጭቡጥ መደብ የለን። ገና ኣብ ማንቸስተር ዩናይትድ እየ ዘለኹ ይብል ፖግባ ኣብ ጋዜጣዊ ዋዕላ። ኣብ ዝሓለፉ ግዜያት ወኪል ፖግባ ዝኾነ ሚኖ ራዮላ ምውጻእ ፖግባ ካብ ማንቸስተር ዩናይትድ ዘይተርፍ ምዃኑ ምግላጹ ይዝከር። ኣብ ታሕሳስ 2020 እውን ፖግባ ካብ ክለባት ጁቬንቱስን ሪያል ማድሪድን ጠለባት ረኺቡ ስለ ዝነበረ ካብታ እንግሊዛዊት ክለብ ክሰናበት ከም ዝኽእል ኣተንቢሁ እዩ። ዶርትመንድ ብጉዳይ ጃዶን ሳንቾ ንማንቸስተር ዩናይትድ ተጠንቅቕ። ንናይ ክንፊ ኣጥቃዓይ ቦርሲያ ዶርትመንድ ጃዶን ሳንቾ ክትዕድግ ድሌት ከም ዘለዋ ክትገልጽ ዝጸንሐት ዩናይትድ፣ ኣብ ምውናኑ ዛሕልታት ብምርኣያ ወይ ውሰድዮ ወይ ግደፍዮ ዝብል ናይ መጠንቀቕታ ሓሳብ ካብ ዶርትመንድ ከም ዝቐረበላ ተሓቢሩ። ዩናይትድ ንሳንቾ ብ77 ሚልዮን ፓውንድ ክትዕድጎ ከም እትደሊ ክትገልጽ እኳ ተጸንሐት፣ ዶርትመንድ ግን ብ77 ሚልዮን ፓውንድን ተወሳኽን ከም እትሸጦ እያ ትገልጸላ ጸኒሓ። ቅልጡፍ መልሲ ከይሃበት ዝጸንሐት ዩናይትድ ግና ሓሳባ ብምቕያር ንሳንቾ ብ75 ሚልዮን ፓውንድ ክትዕድጎ ከም እትደሊ እያ ሓቢራ ዘላ። ብምጥዓሳ ዝተቖጥዐት ዶርትመንድ ግና ማንቸስተር ዩናይትድ ንሳንቾ ትደልዮ እንተኾይና ቅድሚ 23 ሓምለ ተፍልጠኒ ክትብል ኣብ ልዕሊ ዩናይትድ ዝቐንዐ ቁጥዐ ገሊጻ ኣላ። ማንቸስተር ዩናይትድ ኣብዚ ክራማት እዚ ንሳንቾ ንምዕዳግ ብቁጽሪ ሓደ ሰሪዓቶ ዘላ መደባ ምዃኑ እያ ክትገልጽ ጸኒሓ። ኣሰልጣኒ እዛ ጋንታ ሶልሻየር እውን ኣድናቒ ሳንቾ ምዃኑ ይንገረሉ። እንተኾነ ኣብ ዝሓለፈ ሰሙን ዝኾነ ስጉምቲ ብዘይምውሳዳ እዩ ብቦርሲያ ዶርትመንድ መጠንቀቕታ ዝቐርበላ ዘሎ። ኣብ 2017 ካብ ማንቸስተር ሲቲ ናብ ዶርትመንድ ብ8 ሚልዮን ፓውንድ ዝተሰጋገረ ሳንቾ ኣብዚ ናይ 4 ዓመታት ጻንሖቱ ኣብ ዶርትመንድ ኮይኑ ኣብ ዝተሰለፎ 137 ግጥማት 50 ሸቶታት ከም ዘመዝገበን ኣብ 64 ሸቶታት ከኣ እግሩ ከም ዝሓወሰን ይንገር። ኣብ ዝሓለፈ ወቕቲ ስፖርት እውን ሳንቾ 16 ሸቶታት ኣመዝጊቡን ኣብ 20 ሸቶታት ሓገዙ ኣበርኪቱን። ተወሰኽቲ ዜናታት። ፒኤስጂ ንብሉጽ ተኸላኻላይ ኣትለቲኮ ማድሪድ ኬራን ትሪፐር ንምፍራም ምስ ማንቸስተር ዩናይትድ ኣብ ውድድር ከም ዝኣተወት ጋዜጣ ሙንዶ ዲፖርቲቮ ጸብጺባ። ፒኤስጂ ነቲ ወዲ 30 ዓመት እንግሊዛዊ ኣብዚ ክራማት እዚኣ ናብ ሜድኣ ከተሰጋግሮ ኣንቂዳ ዘላ። ማንቸስተር ዩናይትድ እውን ኣብ ዝመጽእ ዓመተ ስፖርት ምስታ ቀንዲ መቐናቕንታ ኮይና ዘላ ሲቲ ዘለዋ ናይ ብቕዓት ፍልልይ ኣጽቢባ፣ ዘውዲ ፕሪመር ሊግ ንምድፋእ ኣብ እትገብሮ ዘላ ምድላዋት ነዚ እንግሊዛዊ ተኸላኻላይ ብቐዳምነት ኣብ ራዳራ ኣእትያቶ ከም ዘላ እዩ ዝንገረላ። በዚ ድማ ፒኤስጂ ኣብቲ ውድድር ከቢድ ብድሆ ክገጥማ ከም ዝኽእል ብኣግኡ ንጹር ኮይኑ ኣሎ። ኣሰልጣኒ ፒኤስጂ ፖቸቲኖ ካብ 2015 ክሳብ 2019 ምስ ቶተንሃም ኣብ ዝነበረሉ ግዜ ምስዚ ተጻዋታይ ብሓደ ሰሪሑ ስለ ዝነበረ ንኩነታት ብቕዓቱ ኣጸቢቑ ከም ዝፈልጦ እዩ ዝንገረሉ። ኣትለቲኮ ማድሪድ ነቲ ኣብ ውድድር ዩሮ ተጸሚዱ ዝርከብ ተጻዋታይ 43 ሚልዮን ፓውንድ ዝብል ዋጋ እያ ሓሲባትሉ ዘላ። ሃገራዊት ጋንታ ኢጣልያ ዝሓለፈ ሰንበት ኣብ ውድድር ዩሮ ንዌልስ ብጸቢብ 1-0 ድሕሪ ምርታዓ፣ ኣብ 30 ተኸታታሊ ጸወታታት ብዘይተሰዓርነት ዝገስገሰት ጋንታ ተባሂላ ብማዕከናት ዜና እታ ሃገር ብፍሉይ ትምጎስ ኣላ። እታ ብኣዙሪ እትፍለጥ ዓባይ ጋንታ ካብቲ ክሳብ ሕጂ ኣከታቲላ ኣካይዳቶ ዘላ 30 ግጥማት ኣብቲ 11 ዓወት ከተመዝግብ እንከላ፣ ኣብቲ ዝተረፈ ድማ ማዕረ ተፈላልያ። ኣብ ውድድር ዩሮ እውን ዛጊት ኣካይዳቶ ንዘላ ሰለስተ ግጥማት ብዓወት እያ ዛዚማቶ ዘላ። በዚ ኸኣ ኣሰልጣኒ እታ ጋንታ ብጋዜጣታት ኢጣልያ ልዑል ክብርን ወደሳን ረኺቡ ኣሎ። ኣብ 2006 ዋንጫ ዓለም ዝዓተረት ኢጣልያ ኣብ ውድድር ርብዒ ፍጻመ ዩሮ ምስ ቤልጁም ክትራኸብ ልዑል ተኽእሎ ከም ዘለዋ እዮም ጸብጻባት ዘመልክቱ። ቅድሚ ምስ ቤልጁም ምጥምጣማ ግን ምስ ኣውስትርያ ወይ ዩክሬን ኣብ ሜዳ ዌምብሌይ ክትራኸብ ሰፊሕ ተኽእሎ ከም ዘለዋ እቶም ጸብጻባት ወሲኾም ይሕብሩ። ፈደረሽን ማሕበራት ኩዕሶ እግሪ ኤውሮጳ ማለት ዩኤፋ ደገፍቲ ሃገራዊት ጋንታ ሃንጋሪ ኣብ ልዕሊ ተጻወትቲ ፖርቱጋልን ፈረንሳን ዓሌታዊ ዘለፋታት ከም ዘስምዑ ንዝቐረበሉ ጥርዓን ክምርምሮ ከም ዝጀመረ ኣፍሊጡ። እቲ ጥርዓን ሓቅነቱ ምስ ዝረጋገጽ ድማ ኣብ ልዕሊ ሃገራዊት ጋንታ ሃንጋሪ ስጉምቲ ክወስድ ከም ዝኽእል ወሲኹ ኣጠንቂቑ። ፖርቱጋል ብሰሉስ ናብ ከተማ ቡዳፔስት ተጓዒዛ ምስ ሃንጋሪ ኣብ ዝገጠመትሉ እዋን፣ ኣብቲ ስቴድዮም ተረኺቦም ዝነበሩ ሃንጋራውያን ደገፍቲ ንክብርታት ፖርቱጋላውያን ዘነኣእስን ካልእን ጭርሖታት ከም ዘስምዑ እዩ ዝግለጽ ዘሎ። ሃንጋሪ ብቐዳም ንፈረንሳ ኣብ ሜዳኣ ዓዲማ ኣብ ዘካየደቶ ግጥም እውን ደገፍታ ንተጻወትቲ ፈረንሳ ንምጉሃይ ክብሉ ብሓባር ናይ ህበይ ድምጺ ከስምዑ ከም ዘምሰዩ ዝግለጽ ዘሎ። ፈረንሳዊ ኣጥቃዓይ ባርሴሎና ኦስማን ደምበለ ውድድር ዩሮ ክሳዕ ዝዛዘም ካብ ጸወታ ዘርሕቖ ከቢድ መጉዳእቲ ኣጋጢምዎ ከም ዘሎ ተሓቢሩ። በዚ ድማ እታ ሓንቲ ካብተን ንውድድር ዩሮ ክዕወታሉ ግምት ተዋሂብወን ዘለዋ ሃገራት ዝኾነት ፈረንሳ ብብኹረት ናይቲ ተጻዋታይ ክትግዳዕ ከም እትኽእል ይሕበር ኣሎ። ደምበለ ፈረንሳ ብቐዳም ምስ ሃንጋሪ ማዕረ 1-1 ኣብ ዝተፈላለየትሉ ግጥም እዩ ናይ ብርኪ ማህረምቲ ኣጋጢምዎ። ተቐይሩ ምስ ኣተወ ድሕሪ 29 ደቂቕ ምስ ተሃርመ ድማ ብኡ ንብኡ ካብ ሜዳ ክወጽእ ተገዲዱ። ኣብ ከተማ ቡዳፔስት ሃንጋሪ ዝተኻየደሉ ሕክምናዊ መርመራ ከም ዘመልክቶ እንተኾይኑ ድማ ክሳዕ ዝሓዊ ኣብ ተሪፉ ዘሎ ውድድራት ናይ ምስታፍ ዕድል ኣይክህልዎን እዩ። ኖርወይ ኣብ ዋንጫ ዓለም 2022 ካብ ምስታፍ ከም ዘይትሕንግድ ኣፍሊጣ። እታ ሃገር ነዚ ተፍልጥ ዘላ ኮኾብ ተጻዋታይ ሃላንድ ኣእንጋዲት ናይቲ ውድድር ዝኾነት ቀጠር ኣብ ልዕሊ እቶም ስቴድዮማት ኣብ ምስራሕ ተዋፊሮም ዝርከቡ ወጻእተኛታት ሰራሕተኛታት ግህሰት ሰብኣዊ መሰላት ትፍጽም ኣላ ክብል ተቃውሞኡ ብትሪ ኣብ ዝገልጸሉ ዘሎ እዋን እያ። ኖርወይ ኣብ ዝሓለፈ መጋቢት ኣብ መጻረዪ ዋንጫ ዓለም ኣንጻር ጀበል ጣሪቕ ኣብ ዘካየደቶ ግጥም ሃላንድ ዝመራሒኦም ተጻወትታ ቀጠር ንእትእንግዶ ዋንጫ ዓለም ዘለዎም ተቃውሞ ዘንጸባርቕ ማልያ ለቢሶም ከም ዝነበሩ ዝርሳዕ ኣይኮነን። ብዘይካ ተጻወትቲ ኖርወይ፣ ተጻወትቲ ጀርመን እውን ነቲ ኣብ ቀጠር ዝእንገድ ውድድር ዋንጫ ዓለም ብትሪ ከም ዝቃወምዎ ዘርኢ መልእኽቲ ዘለዎ ማልያ ወድዮም ኣብ ዓይኒ ካሜራታት ከም ዝተራእዩ ዝዝከር እዩ። ዓቢ ውራይ ኦሎምፒክ ዝጽበያ ዘሎ ጃፓን ኣብቲ ውድድር ክሳብ 10,000 ዝኾኑ ተዓዘብቲ ክሳተፉ ከም እተፍቅድ ኣፍሊጣ። ናይ ደገ ተዓዘብቲ ግን ክሳተፉ ፈጺማ ከም ዘይተፍቅድ ደጊማ ኣነጺራ። እታ ሃገር ነዚ ትብል ዘላ እቲ ውድድር ንኽጅምር ናይ ሓደ ወርሒ ጥራይ ግዜ ተሪፍዎ ኣብ ዘለወሉ እዩ። ኮይኑ ግና ለበዳ ኮሮና ቫይረስ ኣብ ከተማ ቶክዮ እናባእሰ እንተኸይዱ መንግስቲ ጃፓን ንኹሉ ውድድራት ኦሎምፒክ ኣብ ዕጹው ስቴድየማትን ጎደናታትን ከካይዶ ክግደድ ምዃኑ ቀዳማይ ሚኒስተር እታ ሃገር ኣጠንቂቑ። እቲ ውድድር ዝመጽእ 23 ሓምለ እዩ ብወግዒ ክጅመር መደብ ተታሒዙ ዘሎ። ኣብቲ መኽፈቲ ብፍሉይ ክሳብ 20,000 ተዓዘብቲ ንኽሳተፉ ክፍቀድ ትጽቢት ከም ዘሎ ድማ ማዕከናት ዜና እታ ሃገር ይሕብራ። እቲ ውድድር ካብ መላእ ዓለም ልዕሊ 11,000 ተወዳደርቲ ክሳተፍዎ ትጽቢት ኣሎ። ከተማ ቶክዮ እትርከበን ሓያለ ከተማታት እታ ሃገር ብምኽንያት ለበዳ ናይቲ ቫይረስ ኣብ ሓውሲ ዕጽዋ እየን ዝርከባ። ክሳብ 11 ሓምለ ድማ ብኸምኡ ክቕጽላ እየን። ኣብ ውድድር ኦሎምፒክ ንምስታፍ ምስ ጋንትኡ ናብ ቶክዮ ዘምርሐ ፍሉጥ ዩጋንዳዊ ኣትሌት ኣብ መዓርፎ ነፈርቲ ቶክዮ ምስ ወረደ ብኮቪድ-19 ተለኺፉ ከም ዝጸንሐ ተሓቢሩ። በዚ ድማ እቲ ስሙ ዘይተጠቕሰ ውሩይ ኣትሌት ብኮሮና ምልካፉ ዝተረጋገጸ ናይ ፈለማ ተወዳዳሪ ኦሎምፒክ ኮይኑ ኣሎ። ድሕሪ እቲ ፍጻሜ ምስኡ ሓቢሮም ዝተጓዕዙ ሸሞንተ ዩጋንዳውያን ኣትሌታትን ሓደ ኣሰልጣንን ንበይኖም ክውሸቡ ከም ዝተገብሩ እየን ማዕከናት ዜና ጃፓን ዝሕብራ ዘለዋ። እቶም ኣትሌታት ካብ ካምፓላ ቅድሚ ምብጋሶም ኣስትራዜንካ ዝተባህለ ክታበት ጸረ ኮቪድ-19 ከም ዝወሰዱ፣ ብድሕሪ እዚ ን72 ሰዓታት ከም ዝተወሸቡን ኩሎም ካብቲ ቫይረስ ነጻ ምዃኖም መረጋገጺ ሰርቲፊኬት ከም ዝተዋህቦምን እየን እተን ማዕከናት ዜና ወሲኸን ዘመልክታ። ኣብቲ ውድድር ንምስታፍ ክሳብ ሕጂ ናብ ቶክዮ ኣትየን ዘለዋ ሃገራውያን ጋንታታት ክልተ ጥራይ ኮይነን፣ ንሳተን ድማ ናይ ዩጋንዳን ናይ ኣውስትራልያን እየን። ዝኸበርኩም ተኸታተልትና፣ ትሕዝቶ ዜናታት ስፖርት ኣብዚ ተፈጺሙ ኣሎ። ንስለ ምክትታልኩም እናኣመስገና ክንፋነወኩም። ኣብ ሲኔማ ሰመረ።